ሃሌሉያ። ብጎይታ ሕጉሳት ዲኹም ብሩኻት? ነቲ ጎንኻ ዘሎ ሎሚ ንሓደ ነገር እየ መፅየ በሎ። በቃ ንሓደ ነገር እየ መፅየ በሎ። ፃውዒት ካብ ሰማይ ስለ ዝመፀኒ መፅየ ኣለኹ በሎ። እቲ ፃውዒት ድማ በሎ፣ ከቐፅለካ እየ ዝብል እዩ በሎ። ሰማይ ከቐፅለኒ ፈትዩ ኣሎ በሎ። ድገመሉ፣ ሰማይ ከቐፅለኒ ፈትዩ ኣሎ። ዘቐፅል ጸጋ ክበኒ ፈትዩ ኣሎ። ምኽንያቱ በሎ፣ ኣቦይ የፍቅረኒ እዩ በሎ። ናተይ ደው ምባል ኣይፈቱን እዩ በሎ። ኢየሱስ ንዘለኣለም ጎይታ እዩ። ምቕጻል እስከ በሉ ብሩኻት። ነቲ ጎንኻ ዘሎ ምቕጻል በሎ። ኣሜን፣ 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 ኣሜን። You know፣ ቀልጢፈ ናብ ናይ ሎማዓንቲ ትምህርቲ ክኣቱ እየ። ኣሜን። ስለ ብጸጋ ኣምላኽ ምቕጻል ዝብል ናይ እግዚኣብሔር ቃል ክንካፈል ኢና፣ ክንመሃር ኢና። ዘቐጽል ስፒሪት ድማ ኣብ ውሽጥና ከቀጻጽለና እዩ። ኣሜን። ደው ከም ዘይንብል ዝገብር መንፈሱ ድማ ኣብ ውሽጥና ክደፍአና እዩ። ኣሜን። ሃሌሉያ፣ ሃሌሉያ። እግዚኣብሔር ኣምላኽ ስሙ ይባረኽ። ሓደ ነገር ክነግረኩም፣ ዘቐጽል ናይ እግዚኣብሔር ጸጋ ኣብ ህይወትካ ክትንክፈካ ከሎ፣ እቲ ዘቐጽል ናይ እግዚኣብሔር ሃዋሁ ኣየራትካ ክቆጻጸሮ ከሎ፣ ጠፊኡ ዝበሃል ነገራትካ ድንገት ክደምቕ እዩ ዝጅምር። የለኻን እንዳተባሃልካ ድንገት ክትህሉ ኢኻ ትጅምር። ዋይ ተተባሃለ፣ ናትካ ኣትሞስፌር ደቐጽል ግሬስ ተቋጻጺርዎ ስለ ዘሎ እዩ። ኣሜን፣ ኣሜን፣ ኣሜን። ደቐጽል ግሬስ ኣትሞስፌሮም ዝተተሓዘ ሰባት፣ ብደቐጽል ጸጋ ኣትሞስፌሮም ዝተመልአ ሰባት፣ መከራ መከራ ኣይኮነን ንዕኦም፣ ጸበባ ጸበባ ኣይኮነን ንዕኦም፣ ሽግር ሽግር ኣይኮነን ንዕኦም። እቲ ምንታይ ተተባሃለ፣ እቲ ጠሓሲ ቅድሚኦም እንዳጠሓሰ ስለ ዘጥሕሶም። ኣሜን፣ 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 ኣሜን። ሎሚ ዝኾነ ሰብ ዘቐጽል ናይ እግዚኣብሔር ግሬስ መንፈሱ ተመሊኡ ካብዚ ቤት ክወጽእ እዩ። ድንገት ቀጽል ቀጽል ውሽጥኻ ክብለካ ክጅምር እዩ። ድንገት ተስፋ ኣለኒ ውሽጥኻ ክብለካ ክጅምር እዩ። ድንገት ጌና ኣሎ ጽቡቕ ነገር ውሽጥኻ ክብለካ ክጅምር እዩ። ኣሜን፣ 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 ኣሜን። እዚ ጸጋ እዚ ንቕድሚት ይስሕብ እዩ። ኣሜን። እዚ ጸጋ እዚ ብድሕሪት ኮይኑ ይደፍአካ እዩ። ኣሜን። ሃሌሉያ። ነቲ ጎንኻ ዘሎ ክቕጽል መጽየ ኣለኹ በሎ በጃኻ። ድገመሉ፣ ድገመሉ፣ ክቕጽል መጽየ ኣለኹ በሎ። ፕሬዝ ጋድ። ኩሉ ሰብ ጥራዙ ፒርኡ የውፅእ፣ እንዳተነበኹም ማእከል፣ እንዳጸለኹም ማእከል፣ እቲ ስፒሪት ከም ድገበረኒ ኮይነ ከገልግለኩም ኢሎም መዓንቲ። ኣሜን። የሱስ ንዘለኣለም ጎይታ እዩ። ብመንፈስ ቅዱስ ክሰኽሩ ሎሚ ትደሊ ብሩኻት? ድደሊ ሰብ ኣሎ ኣብዚ ቤት? ኣኽ፣ ዛሕቲልኩምን ኣለኹም ገሊኹም ሰባት። ነቲ ጎንኻ ዘሎ ትዝሕትል ተኾንካ በሎ። ኣብታ ድሕሪት ከይድካ ኮፍ በል በሎ። ኣብ ጎነይ ኮፍ ከይትብል በሎ። ምኽንያቱ በሎ፣ ብሓይሊ ክወስድ ደልየ ኣለኹ ኣነ በሎ። ኣሜን፣ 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 ኣሜን። ኣሜን፣ ኣሜን፣ ኣሜን። ምኽንያቱ ናይ እግዚኣብሔር መንፈስ ኦሬዲ ሕጂ ብስራሕ እዩ ዘሎ። ኣሜን። ኒቡ ጎይታ ይባርኽካ። ሃሌሉያ። ኣሜዚንግ ዝኾነ ወርሺፕ ጸኒሑ። ኣሜን። የሱስ ጎይታ እዩ። ተጸበይዋ እዛ ሲዲ ቀረባ ግዜ ትመጸኩም ኣላ። ፕሬዝ ጋድ። የሱስ ጎይታ እዩ። ንኽብሪ ኣምላኽ እስከ ጣቕዑ። ናቱ መዝሙር እዩ ክዝምረልና ጸኒሑ። በዓል ሰላመይ ኢኻ ገለ ብምሉእ ናቱ እየን። እግዚኣብሔር ዝሃቦ መዝሙር እዩ። ኣሜን። የሱስ ንዘለኣለም ጎይታ እዩ። መጽሓፍ ቅዱስ ንኺድ ብምሉእና እስከ። Thank you, Jesus. ሃሌሉያ። ቀዳማይ ቆሮንቶስ። Thank you, Lord. ሃሌሉያ። Thank you. ምዕራፍ 9። ቀዳማይ ቆሮንቶስ ምዕራፍ 9። ካብ ጥቕሲ 24። ኣለኹም ብሩኻት ምሳይ? ቀዳማይ ቆሮንቶስ ምዕራፍ 9 ካብ ጥቕሲ 24። ኩልና ብሓንሳብ ከነንብቦ ኢና። ሓደ፣ ክልተ፣ ሰለስተ። ኣንብቦ። ዝጎይ ኣይኮንኩን፣ እምክት ኣለኹ፣ ከምቲ ንንፋስ ዝወቅዕ ግና ኣይኮንኩን። ንኻልኦት እናሰበኽኩ ንርእሰይ ድርቡይን ምእንቲ ከይከውን፣ ንስጋይ እንታይ ይገብሮ ኣለኹ? ንስጋይ እንታይ ይገብሮ ኣለኹ? ነቲ ጎንኻ ዘሎ ኣብ ናይ መቀዳደሚ ስፍራ ኢኻ ዘለኻ በሎ። ንስኻ ማለት በሎ፣ ጎያይ ናይ ህይወት ኢኻ በሎ። ንስኻ ማለት በሎ፣ ኮፍ ክትብል ኮለኻ በሎ፣ ኮፍ ድበልካ እዩ ድመስለካ በሎ። ኣብ ዓይኒ ኣምላኽ ግን በሎ፣ ኣብ ናይ መቀዳደሚ ስፍራ ኢኻ ዘለኻ በሎ። ሃዋርያ ጳውሎስ ሓደ ነገር ኢሉ፣ ንህይወቱ ምስ ረኣያ ኣብ መንፈሳዊ ዓለም ኮይኑ፣ ወይለይ፣ ለካ ኣምላኽ ኣብ ናይ መቀዳደሚ ትራክ ንህይወተይ ኣእትይዋ እዩ ዘሎ ኢሉ። ለካ እግዚኣብሔር ምስቲ ኣባይ ዘቐመጦ ጻውዒቱ ንዕኡ ኣብ ምፍጻም ጎያይ ለካ ገይሩኒ እዩ ኢሉ። ኣለኹም ኣብዚ ቤት? ለካ ስቕ ኢለ ኣይኮንኩን ዝነብር ዘለኹ፣ ጎያይ ሰብ እየ ኣነ ምድሪ ኢሉ። ኣሜን፣ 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 ኣሜን። ስለዚ ኢሉ፣ ጎያይ ካብ ኮንኩ ኢሉ፣ ከምቲ ጎያይ ዓስቢ ወይ ድማ ነታ ናይ መጨረሻ ናይ ዓወት ኮፓ ክወስዳ ዝጎይ ብሓይሊ፣ ኣብ ህይወተይ ብሓይሊ ንምጉያይ ኩሉ ግዜ ክነቅሕ ኢሉ። ኣነ ግን ሓደ ነገር ኢሉ ጳውሎስ፣ ጎያይ ናይ ህይወት እየ ኢሉ። ሎሚ ሓደ ነገር እየ ከርእየኩም ደልየ ዘለኹ። ኣብ ህይወት ምቕጻል ዝበሃል ቋንቋ፣ ምቕጻል ዝበሃል ዓለም ካብቶም ኣዝዮም ኣገደስትን ዋና ነገርን እዩ። ዝተሳኽዐ ህይወት ከመይ ዓይነት ህይወት እዩ? ዕዉት ህይወት ከመይ ዓይነት ህይወት እዩ? መከራ ዘይብሉ፣ ስቓይ ዘይብሉ፣ ንብዓት ዘይብሉ፣ ሓዘን ዘይብሉ፣ ኩሉ ግዜ ሰላም፣ ኩሉ ግዜ ዕረፍቲ፣ ከምዚ ዓይነት ህይወት ድዩ ከቐጽለካ ዝኽእል? ወይ ድማ ኩሉ ግዜ ሰላምን ዕረፍትን እንተደይ ኮይኑ ህይወትካ ኣይትቕጽልን ኣለኻ ማለት ድዩ? ሎሚ ትኽክለኛ ናይ ምቕጻል ኣብ ህይወት ፐርስፔክቲቭ ሒዝና ካብዚ ቤት ክንወጽእ ደልየ ኣለኹ። የሱስ ክርስቶስ ንዘለኣለም ጎይታ እዩ። ሰብ ኣብ ህይወቱ ይቕጽል ኣሎ ዝበሃል መከራ ስለ ዘይብሉ ኣይኮነን። ሰብ ኣብ ህይወቱ ይቕጽል ኣሎ ዝበሃል ምንም ነገር ስለ ዘይፈረሶ ኣይኮነን። ሰብ ኣብ ህይወቱ ይቕጽል ኣሎ ዝበሃል ኩሉ ደሓን ስለ ዝኾነሉ ኣይኮነን። ወይ ድማ ሰብ ኣብ ህይወቱ ኣይቅጽልን ኣሎ ዝበሃል ነገር ደሓን ስለ ዘይኮነሉ ኣይኮነን። ናይ ብሓቂ ናይ ህይወት ቀጸልቲ በዓል መን እዮም እንተ ደኣ ኢልኩምኒ፣ ኣብ ግዜ ቃንዛ፣ ኣብ ግዜ መከራ፣ ብዙሕ ነገር ኣብ ህይወቶም ኣብ ዝፈርሰሉን ኣብ ዝበላሸወሉን ግዜ ንቕድሚት ዝደፍኡ ሰባት እዚኦም ቀጸልቲ ይበሃሉ። ኣሜን፣ ኣሜን፣ ኣሜን። መከራ ኸሎ ምቕጻል ይከኣል እዩ። ጸበባ ኸሎ ንቕድሚት ምድፋእ ይከኣል እዩ። ሓዘን ከሎ ንቕድሚት ምግስጋስ ይከኣል እዩ። ዝደለኻዮ ኩሉ ምዃን ኣቢካ ኸሎ ንቕድሚት ምቕጻል ይከኣል እዩ። ከምቲ ናይ ልብኻ ነገራት ምኻድ ኣብዮምኻ ከለዉ ንቕድሚት ምቕጻል ይከኣል እዩ። እንተ ደኣ ናይ ምቕጻል ዓለም ተቋጻጺሩካ፣ ኣብ ህይወት ምቕጻል ዝብል ብትኽክል እንተ ተረዲእካ፣ ኣብ ዘመን ህይወትካ ክሳዕ ብህይወት ዘለኻ ንኸይትቕጽል ደው ከብለካ ዝኽእል ሓይሊ ኣይክህሉን እዩ። ኣለኹም ኣብዚ ቤት ምሳይ? ቀጺሎም ኣብ በረኽቲ ደው ዝበሉ፣ ክሳብ ሕጂ ንወለዶ በረኸት ዝኾኑ፣ ኩሉ ደሓን ስለ ዝኾነሎም ኣይኮነን፣ ኣብ ዘይደሓን መዓልቲ ንቕድሚት ስለ ዝደፍኡ እዩ። ኣለኹም ኣብዚ ቤት ምሳይ? ናይ እግዚኣብሔር ሰባት ተባሂሎም ንትውልዲ በረኸት ዝኾኑ፣ ኣቦታት ናይ እምነት ተባሂሎም ዝተጸውዑ፣ ኣበርን ኣበሳን ስለ ዘይተረኸቦም ኣይኮነን፣ ልዕሊ ኣበርን ኣበሳን ጸጋ ኣምላኽ ስለ ዘሕለፎም እዩ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? መጽሓፍ ዕብራውያን ምዕራፍ 12 ጥቕሲ 1 እስከ ክፈቱለይ ኩልኹም። እንዳንበብና እንዳተዛረብና ክንከይድ ኢና። ኣሜን። የሱስ ንዘለኣለም ስሙ ይባረኽ። ነቲ ጎንኻ ዘሎ ንኽቕጽል ተጸዊዐ በሎ። ኣነ ንኽቕጽል በሎ። ኩሉ ደሓን ክኸውን ኣየድልየን እዩ በሎ። ኣነ ንኽቕጽል በሎ። ኩሉ ሰላም ክኸውን ኣየድልን እዩ በሎ። ኣነ ንኽቕጽል በሎ። ምንም ኣበሳ ዘይብለይ ክኸውን ኣየድልን እዩ በሎ። ኣነ ንኽቕጽል በሎ። ጸጋ ኣምላኽ እዩ ዘድሊ በሎ። ኣለኹም ኣብዚ ቤት? ዕብራውያን ምዕራፍ 12። Thank you, Jesus. ጥቕሲ 1 እንታይ እዩ ድብል? ኣንብቡለይ። ምእንትዚ ንሕና ድማ ብኽንድዚ ዝኣክል ደበናን ምስክርን ተኸቢብና ኾለና፣ ንኹሉ ዝኸብደና፣ ነቲ ዝጠብቀናን ሓጢኣት ነርሕቕ፣ በቲ ኣብ ቅድሜና ተሓንጺጹልና ዘሎ መቀዳደሚ ኸኣ ብትዕግስቲ ንጉየ። ልስን፣ እቲ ኣብ ህይወት ሰማይ ሓንጺጹልካ ዘሎ መቀዳደሚ ብድሕሪኻ ኣይኮነን ዘሎ። እቲ ኣብ ህይወት ሰማይ ሓንጺጹልካ ዘሎ መቀዳደሚ ንጎኒ ኣይኮነን ዘሎ። እቲ ኣብ ህይወት ሰማይ ሓንጺጹልካ ዘሎ መቀዳደሚ ብቕድሚት እዩ ዘሎ። ጽን ኢልኩም ስምዑኒ። ሰማይ ናትካ በረኸት ኣቐሚጥዎ ዘሎ ኣብ ትማልኻ ኣይኮነን፣ ኣብ ጽባሕካ እዩ። ሰማይ ናትካ ቅብኣት ኣቐሚጥዎ ዘሎ ኣብ ድሕሬኻ ኣይኮነን፣ ኣብ ቅድሜኻ እዩ። ናትካ ሕንጻጽ ንድሕሪት ስለ ዘየለ፣ ኣብ ድሕሪት እንታይ ጌርካ ኣገዳሲ ኣይኮነን። ሎሚ ንዑ ሓሊፍካ ንቕድሚት ክትቅጽል ትኽእል ኢኻ። ምኽንያቱ እቲ ሕንጻጽ ንቕድሚት እዩ ዘሎ። ንኽትጎይስ እንደገና ዕድል ኣለካ። ንኽትቅጽል እንደገና ዕድል ኣለካ። ደው ንኽትብል እንደገና ዕድል ኣለካ። መቀዳደሚኻ ንቕድሚት እዩ ተሓንጺጹ ዘሎ። ኣብዚ ቤት ኣለኹም ምሳይ። ነቲ ጎንኻ ዘሎ ናተይ መቀዳደሚ በሎ። ናተይ ዓወታት ዝሓዘ ምዕራፍ በሎ። ናተይ ክብሪ ዝመልኦ ምዕራፍ በሎ። ኣብ ትማሊ ኣይኮነን ዘሎ በሎ። ኣብ ቅድመይ ተቐሚጡ ዘሎ በሎ። ንገርሞ ኣሎ፣ ኣብ ቅድመይ ዘሎ በሎ። ካብቲ ሓደ ኣብ ህይወት ንኽንቅጽል ውሽጥና ዝተብዕ ኣበርን ኣበሳን ስለ ዘይተረኸበና ኣይኮነን፣ በረኸትና ኣብ ቅድሜና ተሓንጺጹልና ስለ ዘሎ እዩ። ስለ ብድሕረይ ዘሎ ብዙሕ ነገር ክትገብር ትኽእል ኢኻ፣ ስለ ቅድመይ ዘሎ ግን ምንም ዓቕሚ የብልካን። ምኽንያቱ ኣብ ቅድሜኻ ተሓንጺጹ ዘሎ መቀዳደሚ ብጀሆቫ ፕሮቴክትድ ዝኾነ እዩ። ኣያ ሰብ ኣሎ ኣብዚ ቤት ምሳይ። ነቲ ጎንኻ ዘሎ ኣነ ተስፋ ዘይቆርጽ በሎ። ድገመሉ፣ ኣነ ተስፋ ዘይቆርጽ በሎ። ኣብ ሎሚ ዘሎ ደው ዘየብለኒ በሎ። ሕንጻጸይ ብቕድመይ ስለ ዘሎ እዩ በሎ። ሰብ እንተሎ ኣብዚ ቤት ምሳይ፣ ምናልባሽ ሎሚ ብዙሕ ዘይደሓን ክህልወካ ይኽእል እዩ። ኣብዚ ግን መገዲ ከም ዘሎ ትርኢ ኣለኻ። ስለዚ ምስጓም ኣይተቋርጽ። ኤላ ዛቫታ ላባያ። ኣለኹም ኣብዚ ቤት ምሳይ፣ ኣለኹም ኣብዚ ቤት ምሳይ። ሎሚ ሓደ ነገር ኢኹም ክትመሃሩ ኣብዚ ቤት። ምንም ነገር ዘይደሓን ከሎስ ምስጓም ክትክእሉ ኢኹም። ዋይ ተተባሃለስ መንገዲ ይርኢ ኣለኹ፣ መንገዲ ይርኢ ኣለኹ፣ መቐጸሊ ይርኢ ኣለኹ። ኣነ ግን ክስጉም እየ በለኒ በጃኻ። ኣለኹም ኣብዚ ቤት ምሳይ። You become like Jesus, my brother. ብምሉኡ መንደቕ ተዓጻጺ ከሎ፣ ማዕጾ ተዓጺ ከሎ፣ ንዑ ግን መገዲ ይረኣየ ነይሩ። ሰላም ንዓኹም። ፓዙ ሳታ ላባያ። ኣለኹም ኣብዚ ቤት ምሳይ። ህያው ኣምላኽ ምስክረይ፣ ካብዚ ቤት ትለዓሉ መንእሰያት፣ ምንም ኦፖርቹኒቲ ኣብ ዘይብሉ ግዜ ኦፖርቹኒቲ ክትፈጥሩ ኢኹም። ሰብ ኣሎ ኣብዚ ቤት ምሳይ። ነቲ ጎንኻ ዘሎ ኣነ ይረኣየኒ ኣሎ በሎ። ኣብ ቅድመይ መንገዲ ኣሎ በሎ። ኣብ ቅድመይ መንገዲ ኣሎ በሎ። ጥዑም ደሃይ ዘለዎ መንገዲ ኣሎ በሎ። እረ መንእሰያት፣ ጥዑም ደሃይ ዘለዎ መንገዲ ኣሎ። ሲግረማሃንታ። ኣለኹም ኣብዚ ቤት ምሳይ። ኣለኹም ኣብዚ ቤት ምሳይ። ስምዑ ብሩኻት፣ ብኽንድዚ ዝኣክል ደበና ተኸቢብና ኮለና፣ እዞም ደበናታት ዝብሎም ዘሎ ዕብራውያን 11 ተቐሚጦም ዘለዉ ዘገርም ጽቡቕ ጸብጻብ ንሰማይ ኣሕሊፎም ኢሉ ዘጊብዎም ዘሎ። ሰማይ ስሊኦም ክዛረብ ከሎ ዕብራውያን 11 ሲ ብኣኣ እዩ ነቶም ዓበይቲ ዝተመስከረሎም ኢሉ። ኣንቱም ሰባት፣ ዕብራውያን 11 ሰማይ ዓበይቲ ዝፈሪሙሎም ዘሎ ህይወቶም ተመሊስኩም እንተ ትርእይዎ ካባኹም ዝገድድ ብዙሕ ኣበሳ ኣለዎም። ሰማይ ዓበይቲ ኢሉ ዝመስገቦም ስለ ዝቐጸሉ እዮም። ሰብ እንተሎ ኣብዚ ቤት ምሳይ። ኣዴና ሳራ ብእምነት ደው ክትብል ኣይረኣናያን፣ ንኣጋር ስሒባ ዘምጸታ ንሳ እያ። ሰማይ ግን ምስ ቀጸላ ኣብ ዕብራውያን 11 ምስ ኣብጽሓ ናይ እምነት ኣደ ኢሉ ኣቐሚጥዋ። ሰብ ኣሎ ኣብዚ ቤት ምሳይ። እንተ ደኣ ክትቅጽል ፍቓደኛ ኾንካ፣ ኣበሳኻ ከም ዘይዝከር ገይሩ ብጽቡቕ ታሪኽ ክዝግበካ እዩ ሰማይ። ኣያ፣ ነቲ ጎንኻ ዘሎ ኣነ ክቕጽል ወሲነ እየ በሎ። ምኽንያቱ በሎ፣ ከምቶም ናይ እምነት ኣቦታተይ ጽቡቕ ጸብጻብ ከምጽእ በሎ። ሎሚ ከይትሕዘኒ ወሲነ እየ በሎ። ኢየሱስ ክርስቶስ ንዘለኣለም ጎይታ እዩ። ፕሊዝ ጽን ኢልኩም ስምዑኒ፣ ጽን ኢልኩም ስምዑኒ። ሎማዓንቲ ተረጋጊአ ሓደ ነገር ከትሕዘኩም ደልየ ኣለኹ። ሎም ሓደ ነገር ከትሕዘኩም ደልየ ኣለኹ ብሩኻት። ኣብ ዝመችአካ ትቕጽል ሰብ እንድሕር ኮንካ ኣብ ህይወት ቤቢ ኢኻ ትበሃል። ኣብቲ ናይ ቤቢ ደረጃ ኢኻ ዘለኻ። ኩሉ ደሓን ምስ ኮነ ጥራሕ ክስጉም ትኽእል ሰብ እንድሕር ኮንካ ኣብ መንፈሳዊ ዓለም you are baby። ኩሉ ሰላም ምስ ኮነ ክትጎይ ትኽእል እንድሕር ኮንካ ኣብ መንፈሳዊ ዓለም you are baby። ኣብ መንፈሳዊ ዓለም ኣሰብኡት ዝበሃሉ ኣይትቕጽልን ኢኻ ኣብ ዝብል ምዕራፍ ስጉምቶም ዘርኢ እዮም። ሎሚ ልብና ንሓደ ነገር ቃኒናዮ ክንወፅእ ኢና። ክቕጽል እዩ። ብኽንድዚ ዝኣክል ደበና ተኸቢብና ኮለና ኢሉ ኣቐሚጥዎም ዘሎ ታሪኾም ኬድኩም ረእይዎም። ብዙሕ ነገር ፈሪስዎም እዩ። ብዙሕ ነገር ተባላሽዎም እዩ። ብዙሕ ነገር ኣባላሽዮም እዮም። ሰማይ ግን ደበና ኢሉ ጸዊዕዎም። ምናልባሽ ሎሚ ዘለኻዮ ምዕራፍ ንጽባሕ ደበና ዘየብል ክመስለካ ይኽእል እዩ። ይግረምካ፣ ነጽባሕ ዘሎ ወለዶ ሰማይ ደበና ገይሩ ከቐምጠካ እዩ። ግደፍ ኣሜን በለኒ። ንዕኡ ክመስል እየ ዝደሊ ከም ትበሃል ጽባሕ ክገብረካ እዩ እግዚኣብሔር። ምናልባሽ ሎሚ ብዙሕ ዝርሕቀካ ዓይነት ህይወት ክህልወካ ይኽእል እዩ። ቀጽል ጥራሕ፣ ጽባሕካ ክትድነቐላ ኢኻ። ምናልባሽ ሎሚ ብዙሕ ነገር ተባላሹ ክትህሉ ትኽእል ኢኻ። ቀጽል ጥራሕ ንቕድሚት፣ ጽባሕ ንግሆ ግን ደበና ክትከውን ኢኻ። ሰብ እንተሎ ኣብዚ ቤት ምሳይ፣ ሰብ እንተሎ ኣብዚ ቤት ምሳይ፣ እግዚኣብሔር ታሪኽ ይቕይር ይበሎ ነቲ ጎንኻ ዘሎ። ድገመሉ፣ ድገመሉ። እግዚኣብሔር ታሪኽ ይቕይር ይበሎ። እግዚኣብሔር ምዕራፍ ይቕይር ይበሎ። እግዚኣብሔር ምዕራፍ ይቕይር ይበሎ። Thank you, Jesus። ምሳሌ ምዕራፍ 4 ጥቕሲ 18 እንታይ እዩ ድብል ረእይዎ እስከ። Thank you, Lord። መንገዲ ጻድቕ እንታይ እዩ ድብሎ? ከም ብርሃን ወገግታ ፍጹም መዓልቲ ክሳዕ ዝኸውን እንዳወሰኸ እንታይ እዩ ዝገብር? እንዳወሰኸ እንታይ ይገብር መንገዲ ጻድቕ? እስከ ይበርህ እስከ በሉ። መንገዲ ጻድቕ እንዳወሰኸ እንታይ ይገብር? ጽን ኢልኩም ስምዑኒ። ጻድቕ ኢሉ ዝኣምን ሰብ ኣብዚ ቤት ኢዱ መጀመርታ የርእየኒ። ኣነ ጻድቕ እየ ዝብል ጥራሕ ደይኣምን ኢዱ ከየርእየኒ። ጻድቕ ምዃኑ ዝኣምን ሰብ። Listen፣ ጻድቕ ምዃንካ ትኣምን እንድሕር ኮንካ፣ ሰማይ ንናትካ መገዲ ክጽውዖ ከሎ እንዳወሰኸ እዩ ዝበርህ ኢሉ። መንገድኻ እንዳወሰኸ ከም ዝበርህ ዝገብሮ ኣካይዳኻ ኣይኮነን፣ ኔቸርካ እዩ። እግዚኣብሔር ኣምላኽ ንጻድቕ ሓደ ተስፋ ኣትይሉ፣ ኣብ ቅድሚኡ ኣቐሚጠሉ ዘለኹ መንገዱሲ እንዳወሰኸ እዩ ዝበርህ ኢልዎ። ስለዚ ጻድቕ እንድሕር ኮንካ፣ ስለ ጽባሕ ሓደ ነገር ርግጸኛ ኹን፣ እንዳወሰኸ ዝበርህ ምዕራፍ ይጽበየካ ከም ዘሎ። ጻድቕ እየ ትብለኒ እንድሕር ኣለኻ፣ ጽሑፍ ንጻድቃናት መንገዶም በራሂ ኢልዎ እዩ። ሎሚ ኣበይ ኣለኻ ብዘየገድስ፣ ጻድቕ እንተኾንካ መንገድኻ በራሂ እዩ። ጽባሕካ ብሩህ እዩ። መጻኢኻ ተስፋ ኣለዎ። ኣብ ቅድሜኻ ዘሎ መዓልቲ ክብሪ ኣለዎ፣ ብራዘር። ሃሌሉያ። ስለዚ ስለ ጽባሕ ሎሚ በጥ በል። ስለ ጽባሕ ሎሚ ዕረፍ። ዋይ ተተባሃለ፣ መንገዲ ጻድቕ ጽባሓ ክብሪ እዩ። መንገዲ ጻድቕ ጽባሓ ብርሃን እዩ። መንገዲ ጻድቕ ጽባሓ ኣኖይንቲንግ እዩ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ስምዑ ብሩኻት፣ ኣብ ትማሊ ምትራፍ ክሳራ ኣለዎ። ኣብ ሎሚ ደው ምባል ሓደጋ ኣለዎ። ኣብ ንጽባሕ ምቕጻል ግን ብዙሕ በረኸት ኣለዎ። ሰብ እንተሎ ኣብዚ ቤት፣ ኣብ ትማሊ ሓደጋ ኣለዎ፣ ኣብ ሎሚ ክሳራ ኣሎ፣ ኣብ ምቕጻል ግን ብራዘር ብዙሕ ዓወታት ኣሎ። ትማሊ ብልብኻ ከይትህሉ ተጠንቀቕ። ሎሚ ብልብኻ ከይኣትወካ ተጠንቀቕ። ጽባሕ ዝበሃል ዓለም ንውሽጥኻ ይቆጻጸሩ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ነቲ ጎንኻ ዘሎ ኣዒንተይ ንትማሊ ኣይሪኣን እየን በሎ። ድገመሉ፣ ድገመሉ። ኣዒንተይ ንትማሊ ኣይሪኦን እየን በሎ። ኣዒንተይ ንቕድሚት እዩ ዝርኢ በሎ። ክቕጽል ተጸዊዐ እየ በሎ። ክቕጽል ተጸዊዐ እየ በሎ። ሰማይ በሎ። ኣብ ቅድመይ ኣዳልይዎ ዘሎ ምዕራፍ በሎ። ክብሪ በሎ። ሰማይ በሎ። ኣብ ቅድመይ ኣዳልይዎ ዘሎ ክብሪ በሎ። ልስን ብሩኻት፣ ኣብ መጽሓፍ ቅዱስ ዝቐጸሉን ዝተረፉን ፍልልዮም መከርኦም ኣይኮነን ነይሩ። ንግዜ መከርኦም ዝሃብዎ ምላሽ እዩ ነይሩ። ሰሚዕኩምን እንታይ ኢለኩም? ኣብ መጽሓፍ ቅዱስ ዝቐጸሉን ዝተረፉን ፍልልዮም ናይ መከራ ጉዳይ ኣይኮነን ነይሩ። ናይ በደሎም ጉዳይ ኣይኮነን ነይሩ። ናይ ምውዳቖም ጉዳይ ኣይኮነን ነይሩ። ኖ፣ ኣብ ግዜ ውድቀቶም ዝሃብዎ ምላሽ እዩ ነይሩ እቲ ሽግር። ሳኦልን ዳዊትን ክልቲኦም በዲሎም፣ ዳዊት ቀጺሉ፣ ሳኦል ተሪፉ። ጴጥሮስን ይሁዳን ክልቲኦም በዲሎም፣ ጴጥሮስ ቀጺሉ፣ ይሁዳ ተሪፉ። ኣለኹም ኣብዚ ቤት ምሳይ? ብኻልእ ኣዘራርባ፣ ኣብ ህይወት ክትቅጽልን ዘይክትቅጽልን ዝውስኖ ንግዜ መከራ ዘለካ ምላሽ እዩ። ኣብ ግዜ ጌጋኻ ዘለካ ምላሽ እዩ። ኣብ ግዜ ውድቀትካ እትህቦ ምላሽ እዩ። እሱ እዩ ዝውስኖ ክትቅጽል ዲኻ ኣይክትቅጽልን። ሰብ እንተሎ ኣብዚ ቤት ምሳይ፣ እንተ ደኣ ንግዜ መከራኻ ዝወሃብ ጽቡቕ ምላሽ ኣለካ፣ እንተ ደኣ ንግዜ ድኻምካ ዝኸውን ጽቡቕ ምላሽ ኣለካ፣ እንተ ደኣ ንግዜ ውድቀትካ ዝኸውን ጽቡቕ ምላሽ ኣለካ፣ ብራዘር፣ እንቋዕ ሓጎሰካ ክትቅጽል ኢኻ። ኣይገርመኩምን? ኣይገርመኩምን ብሩኻት? ዳዊት ኣቢሱ፣ ሳኦል ኣቢሱ፣ ቤት ዳዊት እንዳበርትዐት፣ ቤት ሳኦል እንዳወደቐት ከይዳ ኢልዎ መጽሓፍ ቅዱስ። ኣይገርመኩምን? ይሁዳ ኣቢሱ፣ ጴጥሮስ ኣቢሱ፣ ይሁዳ ተሓኒቑ፣ ጴጥሮስ ኣፖስትል ኮይኑ፣ ናትና ከይተረፈ ፋውንዴሽን ኮይኑ። ኣይገርመኩምን ብሩኻት? ኣምላኽ ብዝገበርዎ ጌጋ ኣይቀጽዖምን፣ ንሶም ንጌግኦም ዝሃብዎ ምላሽ ይቐጺዕዎም። ሎሚ ሓደ ነገር እየ ክምህረኩም ደልየ። ኣብ ግዜ ውድቀትኩም እንታይ ዓይነት ሪኣክሽን ክትወስዱ ኣለኩም? ኣብ ግዜ ጌጋኹም እንታይ ዓይነት ሪኣክሽን ክትወስዱ ኣለኩም? ኣብ ግዜ ኩሉ ማዕበላት ኣብ ዙርያኹም ምስ መጸ ምቕጻል ምስ ሰኣንኩም እንታይ ዓይነት ሪኣክሽን ክትወስዱ ኣለኩም? ኩሉ ዓቕልኹም ከጽብበልኩም ምስ ጀመረ፣ ናበይ ከም ተብሉ ጭንቕ ኣብ ዝበለኩም ምዕራፍ፣ ተስፋ ዝበሃል ንህይወትኩም ምስ ሰኣንኩምላ፣ እንታይ ዓይነት ሪኣክሽን ክትወስዱ ኣለኩም? እንገብሮ ይጸበና ኢሎም እዮም ሃዋርያት። ንገለ ናይ ጭንቀት ምዕራፍ ቀቢርዎም እዩ፣ ንገለ ንናይ ጭንቀት ምዕራፍ በቲኾሞ ሓሊፎም እዮም። ስለዚ ኣገደስቲ ዝኾኑ ነጥብታት ጽቡቕ ምላሽ ሂብና ክንቅጽል ዝሕግዙና ነጥብታት ሎማዓንቲ ክነግረኩም እየ። ቀዳማይ ነጥቢ፣ ክትቅጽሉ ትደልዩ እንድሕር ኮንኩም፣ ኣብ ግዜ ውድቀትኩም ቀጺልኩም ክትትስኡ፣ ኣብ ግዜ ጌጋኹም ተነሲሕኩም ክትቅጽሉ፣ ኣብ ግዜ ማዕበላት ንዙርያኹም ዝኸበብሉ ግዜ ኣብ ኣምላኽ ተሓቢእኩም ክትሓልፉ ዘኽእለኩም ነጥብታት እየ ክነግረኩም ሎማዓንቲ። ይከኣል እዩ። ኣብ ግዜ ማዕበል እግዚኣብሔር ከለላኻ ኮይኑ ክትቅጽል ይከኣል እዩ። ይከኣል እዩ። ኣብ ግዜ ውድቀትካ ምሕረቱ ተቐቢልካ ሓይልኻ ክሕደስ ይከኣል እዩ። ኣለኹም ኣብዚ ቤት ምሳይ ብሩኻት? ነቲ ጎንኻ ዘሎ ሓወይ ይከኣል እዩ በሎ። ዝቐጸሉ በሎ። ከም ዝከኣል ኣብነትና እዮም ንሶም በሎ። መጀመርታ ክትቅጽሉ ትደልዩ እንተኾንኩም ብሩኻት፣ ቀዳማይ ነጥቢ ክበኩም ደልየ ዘለኹ ሓላፍነት ትወስዱ ሰባት ኩኑ። ጸሓፉለይ። ቀዳማይ ናይ ምቕጻል መንገዲ ሓላፍነት ምውሳድ ኢልኩም ጸሓፉለይ። ኣብዚ ቤት ኣለኹም ምሳይ ብሩኻት? ነቲ ጎንኻ ዘሎ ሓወይ በሎ። ኣቦታትካ ዝቐጸሉ በሎ። ሓላፍነት ስለ ዝወሰዱ እዮም በሎ። Thank you, Jesus. Thank you, Jesus. ስምዑኒ ብሩኻት። ሳኦል እግዚኣብሔር ኣምላኽ ኬድካ ንብምሉኡ እቲ ህዝብን ጥሪቱን ኣጥፍኣዮ ኢሉ ልኢኾ። ሳኦል ግን እሱን ሰዓብቱን ነቲ እግዚኣብሔር ዝበሎም ፍርቂ እዮም ፈጺሞሞ። ኣለኹም ኣብዚ ቤት ምሳይ? ነቲ ኣምላኽ ዝሃቦም ኣጀንዳ ፍርቂ እዮም ፈጺሞሞ። ከይዶም ነቲ ሰራዊት ኩሉ ምስ ኣጥፍእዎ፣ ሰሱባሓተን ግን ሒዞም እዮም ተመሊሶም። ሳሙኤል ናይ እግዚኣብሔር ሰብ መጺኡ፣ "እንታይ ግብሪ ኢኻ ጌርካ?" ኢልዎ። ሳኦል እንታይ ኢሉ መሊስሉ ፈሊጥኩም? ሳኦል ስለ ውድቀቱ ሓላፍነት ወሲዱ ዝእመን ሰብኣይ ስለ ዘይነበረ፣ ናይ ኤክስኪውዝ ሰብኣይ ስለ ዝነበረ፣ እቶም ምሳይ ዝኸዱ ንኣምላኽ ኢሎም ዘምፅዎን እዮም፣ ነቲ ካልእ ኩሉ ግን ኣጥፊእናዮ ኢና ኢሉ። እግዚኣብሔር ስለ ነቲ ካልእ ምጥፉ ይኮነን ዝዛረቦ ዘሎ፣ ምስቴክ ጌርካ ኣለኻ እዩ ዝብሎ ዘሎ። ኣብ ህይወት ዘይቅፅሉ ሰባት መን እዮም እንድሕር ኢልኩምኒ፣ ንናቶም ምስቴክ ብፍጥነት በዲለ ኢሎም ሓላፍነት ዘይወስዱ ሰባት እዮም። በዲለ ኢሎም ዘይእመኑ ሰባት፣ I have a mistake ኢሎም ዘይእመኑ ሰባት፣ ኣብዚ ነገር ኣባላሸ ኣለኹ ኢሎም ቀልጢፎም ሓላፍነት ንገዛእ ርእሶም ዘይወስዱ ሰባት፣ ከምዚኦም ዓይነት ሰባት ናይ ምቕጻል ዓቕሞም ድሩት እዩ። ምኽንያቱ እንተ ደኣ ሓላፍነት ወሲድካ ዘይትእመን ኮንካ፣ ንዘቐጽል ጸጋ ኸኣ ብቑዕ ኣይኮንካን። ጸጋ እግዚኣብሔር ብባህሪኡ ነቶም ዝእመኑ እዩ ዝመጾም። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ነቲ ጎንኻ ዘሎ ሓወይ በሎ። ኣባላሽኻ ክትከውን ትኽእል ኢኻ በሎ። ተጋጊኻ ክትከውን ትኽእል ኢኻ በሎ። ነገር ግን በሎ፣ እግዚኣብሔር ከልዕለካ በሎ፣ ሓላፍነት ውሰድ በሎ። ኣብ ኣዳምን ሄዋንን ኣዝዩ ሓደ ድገርመኒ ነገር ኣሎ። ኣነ ኣዳምን ሄዋንን ዓበ ኣበሳ ንጀነሬሽን ሙሉእ ዘጥፍእ ኣበሳን ምስቴክን ገይሮም ከም ዘለዉ እንዳፈለጡ፣ ጀሆቫ ምስ መጾም ሲ ንሳታ ዝሃብካኒ እያ ኢልዎ። የስ ፋዘር፣ ኣቢሰ እየ ክንዲ ዝብል እታ ዝሃብካኒ እያ ኢልዎ። ናብ ሄዋን ምስ ከደ እሱ ትተመን ኢላቶ። ከምዚኦም ዓይነት ሰባት ናይ ምቕጻል ዓቕሞም ኣዝዩ ድሩት እዩ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ኣብ ህይወት ዘይቅጽሉ ሰባት ምኽንያታውያን ሰባት እዮም። ኣብ ህይወት ደው ዘይብሉ ሰባት ምኽንያታውያን ሰባት እዮም። እንተ ደኣ ምኽንያታዊ ሰብ ኮንካ፣ ትራስት ሚ፣ ህይወትካ መሊሱ እንዳንቆልቆለ ይኸይድ። ገለ ገለ ሰባት ንኣበስኦም ጥቕሲ ዝእክቡ ሰባት ኣለዉ። ብራዘር፣ ንኣበሳኻ ብጥቕሲ ከተጸብቐለይ ኣይትጽዓር። ቀዲምካ ጸሎት ግበር። በቃ፣ "Yes, I have a mistake" በል። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? እረ ኢየሱስ ንዘለኣለም ጎይታ እዩ። መንእሰያት፣ ሎማዓንቲ ሓደ ነገር እየ ክምዕደኩም ደልየ። ሰማይ ከቐጽለኩም ስለ ዝኾነ፣ ነቲ ዝተጋገኹሞ ጌጋ ቀልጢፍኩም ሓላፍነት ውሰዱ። ኣነ እየ በዲለ በሉ። ኣነ እየ ተጋግየ በሉ። ኣነ እየ ወዲቐ በሉ። ነቲ ጎንኻ ዘሎ እግዚኣብሔር ዝደክም ሰብ ኣይጸልእን ይበሎ። ኣንነት ዘለዎ ሰብ ግን ጸሊ ይበሎ። እግዚኣብሔር በሎ፣ ምድካም ደው ኣየብሎን ይብ ህይወትካ በሎ። ኣንነትካ ግን ደው ከብሎ ይኽእል ይበሎ። ካልኣይ ሳሙኤል ምዕራፍ 12 ጥቕሲ 13። ፕሬዝ ጋድ። ኣለኹም ኣብዚ ቤት ምሳይ? ኢሱ ዝሑል ሙዚቃ ሃረመለይ። ካልኣይ ሳሙኤል ምዕራፍ 12 ጥቕሲ 13። Thank you, Jesus. Thank you, Lord. ሽዑ ዳዊት ንናታን፣ "እግዚኣብሔር በደልኩ፣ ንእግዚኣብሔር በደልኩ" በሎ። ናታን ድማ ንዳዊት፣ "እግዚኣብሔር ከኣ በደልካ ኣርሓቐልካ ኢሉ ኣይትመውትን ኢኻ" በሎ። እግዚኣብሔር ኣምላኽ ናብ ዳዊት መልእኽቲ ምስ ሰደደ፣ ዳዊት ቀልጢፉ ሓደ ስጉምቲ እዩ ወሲዱ። "ኣነ ንእግዚኣብሔር እንታይ ገበርኩ?" ኢሉ። ድገሙለይ፣ ድገሙለይ። "ኣነ ንእግዚኣብሔር እንታይ ገበርኩ?" ኢሉ። እስከ "በደልኩ" እስከ በሉ። "ኣነ ንእግዚኣብሔር እንታይ ገበርኩ?" ኢሉ። ዳዊት ንበደሉ ሓላፍነት ምውሳዱ ካብ ልቡ እዩ ነይሩ። That's why ሰማይ ንዳዊት ብፍጥነት ይምላሽ ሂብዎ። "ዳዊት ኣይትመውትን ኢኻ" ኢልዎ። ንምንታይ? ንስኻ ንበደልካ ሓላፍነት ትወስድ ሰብ ኢኻ። ሓደ ምስጢር ክነግረኩም እየ ሎሚ። ናይ ሎሚ ጌጋኻ እንተ ዘይተኣሚንካ፣ ናብ ዝቕጽል ዘይትፈልጦ ካልእ ናይ ምዕራፍ ጌጋ ሒዛትካ ክትከይድ እያ። ኣለኹም ኣብዚ ቤት ምሳይ? ኣብ ህይወትና ጌጋታት እንዳበዝሑ ዝኸዱ፣ ምዕጻው ዝኣቢና፣ ደው ምባል ዝኣቢና፣ ጌና ብኣግኡ ሓላፍነት ወሲድና ስለ ዘይንእመን እዩ። ገለገለ ሰባት ንበደሎም ክእመኑ ከለዉ ብዝተኸሰሰን ብዝተረትዐን ኣእምሮ ስለ ዝእመኑ ናይ ምቕጻል ዓቕሞም ድሩት እዩ። እግዚኣብሔር ኣምላኽ ንበደልካ ኣብ ቅድሚኡ ክትቅጽለሉ ብትኽእል ኣእምሮ ደኣ ክትእመን እዩ ድደሊ እምበር ብናይ ክሲ መንፈስ በደልካ ክትእመን ኣይደልን እዩ። Just for 1 minute, for 1 minute ነቲ ጎንኻ ዘሎ ሒዝካ for 1 minute ዓይንኻ ዓሚትካ just for 1 minute pray. For 1 minute. 1 minute, 1 minute ጸልዩ። ኣሜን። ሕጂ ልስን ኣለኹም ኣብዚ ቤት ምሳይ፣ ኣለኹም ኣብዚ ቤት ምሳይ። ሕጂ ስምዑኒ። ክልተ ዓይነት ንበደልካ ኣተኣማምና ኣሎ። ኣብ ናይ እግዚኣብሔር ፖዚሽን ኮንካን ኣብ ናይ ኣጋንንቲ ፖዚሽን ኮንካን ንበደልካ ክትእመን ትኽእል ኢኻ። ገለገለ ሰባት ንውድቀቶም ምእማን ድጸቕጦም ኣለዉ። ገለገለ ሰባት ግን ንውድቀቶም ምእማን ድትስኡ ሰባት ኣለዉ። ንምንታይ ንውድቀቶም እቲኦም ተኣሚኖም ተጸቒጦም? ንምንታይ ግን እቲኦም ሓላፍነት ወሲዶም ተሲኦም? ምኽንያቱ እቲኦም ንበደሎም ክእመኑ ከለዉ ናይ ጸላኢ ሕሹኽ ምባል ምስኡ ተሓዊስዎም እዩ። እግዚኣብሔር ኣምላኽ ንበደልካ ክትእመን ዝደሊ፣ ኣነ ደኣ በቃ ኣይጠቅምን እየ፣ ንኣምላኽ ኣይበቅዕን እየ ብዝብል ማይንድሰት ኣይኮነን። የስ ምስቴክ ገይረ ኣለኹ፣ ብምሕረቱ ግን ክቕጽል እየ ብዝብል ኣእምሮ ክትእመን እዩ ዝደልየካ። የስ ተጋግየ ኣለኹ፣ ኣብ ቅድመይ ግን ተስፋ ኣሎ ብዝብል ልቢ ክትእመን እዩ ዝደልየካ። ናይ ገለገለ ናይ ትማሊ በደሎም ንዓመታት ማእሰርቶም እዩ። ናይ ገለገለ ግን ኣዋጻጽኣን ኣተኣማምናን ስለ ዝኽእልዎ ንምሕረቱ ብፍጥነት ተቐቢሎም ንትማሊ ይድርብይዋ እዮም። ኣለኹም ኣብዚ ቤት ምሳይ። ህይወት ጉዕዞ ስለ ዝኾነት እንዳኸድካ ክትእብስ ትኽእል ኢኻ፣ እንዳኸድካ ክትወድቕ ትኽእል ኢኻ። ኣብኡ ኾንካ ግን ሓደ ነገር ግበር። እግዚኣብሔር ኣምላኸይ፣ yes, I make a mistake፣ ምሕረትካ ኣብ ልዕለይ ብዙሕ ስለ ዝኾነ ግን in Jesus mighty name ይቕሬታ ክቕበል ኣለኹ። ረሳዓዮ ሽዑ ንትማሊ። ጽን ኢልኩም ስምዑኒ። ኣብ ዝተጋገኹሞ ግዜ፣ ኣብ ዝወደቕኩሞ ግዜ፣ ስሌኹም ሓላፍነት ዝወስድ እግዚኣብሔር ደኣ እምበር ሰብን ሰይጣንን ኣይኮኑን። ብዙሓት ሰባት ጌግኦም ኣይኮነን ሒዝዎም፣ ናይ ሰብ ዓለምን ናይ ሰይጣን ክስን እዩ። እዚ ደኣ ከምዚ እንዲ ዝብል ናይ ሰብ ድምፂ ስቲል ናው ኣነ ደኣ ከብሎም ጀሚሩ ኣሎ። እግዚኣብሔር ኣምላኽ ግን ኣብ ቅድሚኡ ደኣ እምበር ኣብ ቅድሚ ሰብ ክትእመን ኣይኮነን ጸዊዕካ። ጽን ኢልኩም ስምዑኒ፣ ጽን ኢልኩም ስምዑኒ። ነቲ ጎንኻ ዘሎ ሓወይ በሎ። ክትእመን ኮለኻስ በሎ፣ ኣብ ጽድቂ ኣምላኽ ኮንካ ተኣመን በሎ። ክትእመን ኮለኻ ኣበይ ኮንካ ተኣመን? ንጌጋኻ ክትእመን ኮለኻስ በሎ፣ ብኡ ጌርካ ንርእስኻ ዲፋይን ከይትገብራ በሎ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ዳዊት ሰለስተ መዓልቲ ኣብ ቅድሚ እግዚኣብሔር ምስ በኸየ፣ ምስ ነበዐ፣ ምስ ተቐንዘወ፣ መጺኦም ዳዊት ኢሎሞ፣ እቲ ቆልዓ ሞይቱ ኣሎ ኢሎሞ። ዳዊት ናይ እግዚኣብሔር ፍቕሪ ኣብ ልዕሊኡ ክሳዕ ክንደይ ዓቢ ምዃኑ ዝኣምን ሰብኣይ ስለ ዝነበረ፣ ኣብዚ ቦታ እዚ ኮይኑ ይቕሬታ ዝሓትት ነይሩ። ንርእሱ ኣብ ናይ ክሲ ማዕበል ኣእትዩ ኣይኮነን ዝወድቕ ነይሩ ቅድሚ ኣምላኽ። ኖ፣ ኖ፣ ኖ። ኣምላኸይ የፍቅረኒ እዩ። ንዕኡ ዘይበቅዕ ነገር ኦፍ ኮርስ ገይረ ኣለኹ፣ ግን ከ ከቐጽለኒ እዩ ብዝብል መንገዲ እዩ ወዲቑ ነይሩ። ናይ ዳዊት ኣብ ቅድሚ እግዚኣብሔር ምውዳቕስ ንምቕጻል እዩ ነይሩ። ዳትስ ዋይ ሞይቱ ምስ ተባህለ ተሲኡ ተሓጺቡ። ኣሜን። ዳዊት ናበይ ደኣ ተሲእኻ ተሓጺብካ? ክንቅጽል እባ ጉዕዞና። ብናይ ትማሊ ጌጋይ ኤይ ኤይ ክብል ደይ ደኣ ግዜ ከሕልፎ? ክቕጽል እባ ግደፈና ሓወይ። ኣለኻ ኣብዚ ቤት ምሳይ። እስኻ ስለ ትማሊ ተዛረብ፣ ኣነ ግን ክቕጽል እየ ንጽባሕ። ኣለኹም ኣብዚ ቤት ምሳይ። ኣለኹም ኣብዚ ቤት ምሳይ። ሓደ ነገር ክነግረካ፣ ሓደ ነገር ክነግረካ። እንተ ደኣ ስለ ትማሊኻ እናተዛረቡ፣ ንስኻ ግን ንጽባሕ ትግስግስ እንተ ደኣ ኾንካ፣ ሓደ ነገር ክፍጠር እዩ። እስኻ ሕቖኻ ክትቦም ኢኻ፣ ንሶም ገጾም ክቡኻ እዮም። እንታይ ማለት እዩ ተረዲእኩም? እቶም ስሌኻ ድዛረቡ ገጾም ናባኻ እዩ፣ እስኻ ግን ሕቖኦም ናብኦም ኢኻ ማለት ንስኻ ቅድሚኦም ኢኻ ዘለኻ ማለት እዩ። እንዳተሓመኻስ ክትዕንብብ ኢኻ ማለት እዩ። እንዳተሓመኽስ ክትዕንብቢ ኢኺ ማለት እዩ። ሎሚ መልእኽቲ ክበኩም ብሩኻት፣ እንዳተባሃልኩም ቀጽሉ በጃኹም። ኣብ ቅድሚ ኣምላኽ ይቕሬታ ሓቲትኩም ኢኹም፣ ቀጽሉ ንቕድሚት። ኣታ ኣሜን በለኒ። ኣብ ቅድሚ ኣምላኽ ወዲቅካ ኢኻ፣ ተስእ ቀጽል ንቕድሚት በኢየሱስ ስም። ሰይጣን ድዛረቦ ድምፂ ዕድል ኣይተሃቦ። ኣጋንንቲ ድዛረብዎ ድምፂ ዕድል ኣይተሃቦ። ሰብ ድዛረቦ ድምፂ ዕድል ኣይተሃቦ። ሃሎ፣ መጽሓፍ ክዛረብ ከሎ ፓውል እቲ ተመን ምስ ነኸሶ ጸጋ ኣበሎ እዩ ዝብል። ኣለኹም ኣብዚ ቤት ምሳይ? ዋንስ ኣብ ቅድሚ እግዚኣብሔር ምስ በኸኻ ደጊምካ ስለ እቲ ነገር ኣብ ቅድሚ ማንም ኣይትብከ። ቀጽል ንቕድሚት። ኣዝ ኢፍ ወላ ሓንቲ ከም ዘይገበርካ ንቕድሚት ቀጽል። መልእኽቲ ኣለኒ። ካልኣይ ኣብ ህይወትና መሬት ጸቢቡና ከሎ፣ ነገራት ምስኻ ዓቢና ከሎ፣ ከመይ ጌርና ኢና ክንቅጽል ንኽእል? ኩሉ ሕራይ ምባል እንዳኣበየና፣ ኩሉ ምስኻዕ እንዳኣበየና፣ ኩሉ ምኽኣል እንዳኣበየና፣ ንፍትን፣ ንወድቕ፣ ንኸይድ፣ ንምለስ፣ ህይወትና ከምዚ እንዳኾነ ከመይ ጌርና ክንቅጽል ንኽእል? ብጸጋ። ጸሓፉለይ፣ ባይ ግሬስ ኢልኩም ጸሓፉለይ። ጸሓፉ፣ ጸሓፉ በጃኹም። ብጸጋ ኣምላኽ ክቕጽል እኽእል ኢልኩም ጸሓፉ። Thank you, Jesus. ኣለኹም ኣብዚ ቤት ምሳይ ብሩኻት። ሎሚ ናይ መወዳእታ መዓልትኻ ኣይኮነትን። ጽባሕ ትጽበየካ ኣላ። ስለዚ ከም ሎሚ መወዳእትኡ በቃ ኣይትበል፣ ሰማይ በቃ ከይበለካ። ኣነ ብህይወተይ ሓደ ነገር እየ ወሲነ። ሰማይ ክሳዕ በቃ ዘይበለኒ፣ ድኻመይ በቃ ክብለና ኣየፍቅደሉን እየ። ሰብ በቃ ክብለና ኣየፍቅደሉን እየ። ኣጋንንቲ በቃ ክብሉና ኣየፍቅድን እየ። The only person በቃ ክብለኒ ዘለዎ ጀሆቫ ጥራሕ እዩ። ክሳብ እግዚኣብሔር ዕድመ ዝወሰኸልካ ክትቅጽል ተፈቒድካ ኣሎ። ክሳብ እግዚኣብሔር ብህይወት ክትነብር ዝገደፈካ ክትቅጽል ተፈቒድካ ኣሎ። ንቕድሚት ድፋእ ስኡልካ። ጌጋኻ ኣብ ቦትኡ ከሎ፣ ዘባላሸኻዮ ነገር ኣብ ቦትኡ ከሎ፣ ቀጽል ስቕ ኢልካ ንቕድሚት። ምኽንያቱ ኣብ ሎሚ ዝተባላሸወካ ኣብ ምስጓም ጽባሕካ ክዕረየልካ እዩ። ሃሎ፣ ሃሎ፣ ሃሎ። ነቲ ጎንኻ ዘሎ ኣዒንትኻ ንቕድሚት ይጠምታ በሎ። በጃኻ በሎ፣ ኣዒንትኻ ንቕድሚት ይጠምታ። ንየማን ጸጋም ኣይትርአ በሎ። ኩሉ ከም ዘለዎ ከሎ በሎ። ንቕድሚት ብተስፋ ቀጽል በሎ። ኣለኹም ኣብዚ ቤት ምሳይ ብሩኻት? ኣለኹም ኣብዚ ቤት ምሳይ? እግዚኣብሔር ኣምላኽ ሓደ ነገር እዩ ዝብለኩም ዘሎ፣ ፕሊስ ስምዑኒ። ኣነ በቃ ኣይበልኩኹምን፣ በቃ ኣይትበሉ እዩ ድብል ዘሎ እግዚኣብሔር። ኣነ ደው ክትብሉ ኢኹም ኣይበልኩኹምን፣ ደው ኣይትበሉ እዩ ድብል ዘሎ እግዚኣብሔር። ክሳብ ናይ ትራፊክ ላይት ናይ ህይወትካ ግሪን ላይት ዘሎ ቀጽል እንዶ ሱቕ ኢልካ፣ ቀጽል እንዶ ሱቕ ኢልካ። ትማሊ ከም ሎሚ ኣይኮነትን፣ ኣጆኻ ቀጽል። ሎሚ ተዓወትካን ማለት ትማሊ ከምኡ ክትደግም ኢኻ፣ ጽባሕ ከምኡ ክኸውን እዩ ማለት ኣይኮነን። ቀጽል ሱቕ ኢልካ። ነቲ ጎንኻ ዘሎ ብጸጋ ምቕጻል ይከኣል እዩ በሎ። ድገመሉ፣ ድገመሉ፣ ብጸጋ ምቕጻል ይከኣል እዩ በሎ። ተስፋ ግን ኣይትቑረጽ በሎ። ተስፋ ግን ኣይትቑረጽ በሎ። ኢዮብ ምዕራፍ 14 ጥቕሲ 7 ክፈቱለይ። ኣለኹም ኣብዚ ቤት ምሳይ ብሩኻት? ኣለና ብሓንሳብ። Thank you, Lord. ኢዮብ ምዕራፍ 14 ጥቕሲ 7። ኦምሲ ተስፋ ኣለዎ፣ እንተ ተቖርጸ እኳ መሊሱ ይጥጥዕ፣ ወልደታቱ ኸኣ ኣይውዳእን እዩ። ሱሩ ኣብ ምድሪ እንተ ኣረገ፣ ጉንዱ ኣብ መሬት እንተ ሞተ፣ ብጠሊ ማይ ይጥጥዕ፣ ከም ብሓድሽ ተኽሊ ኮይኑ ድማ ጨናፍር ይገብር። ኦም ክወድቕ ማለት ቀሊል ክሳራ ኣይኮነን። ንዓመታት ግዜ ዝወሰደ ነገር እዩ ዝወድቕ ዘሎ። ኦም ክወድቕ ማለት ኖርማል ነገር ኣይኮነን። ይርስ ዝጸንሐ ነገር እዩ ዝወድቕ ዘሎ። ማለት ናይ ዓመታት ነገር ክወድቀካ ከሎ መሊሱ ዝትስእ ኮይኑ ኣይስምዐካን እዩ። መጽሓፍ ቅዱስ ግን እንታይ ኢሉ? ኦም እንተወደቐ፣ ኦም እንተተቖርጸ፣ እንደገና መሊሱ ክጥጥዕስ እንታይ ኣለዎ? እንታይ ኣለዎ? እስከ ተስፋ ኣለዎ እስከ በለኒ። ምናልባሽ ኣብ ህይወት ዝወድቀካ ነገር ብዙሕ ዋጋ ዝኸፈልካሉ ነገር ክኸውን ይኽእል እዩ። ኣወዳድቃ ናይ ነገራትካ መሊሱ ዘይቅጽል ክመስለካ ይኽእል ይኸውን እዩ። ግን ሓደ ነገር ክነግረካ፣ ነቲ ወዲቑኒ ትብሎ ዘለኻ ብዝበለጸ ከልዕል ዝኽእል መንፈስ ቅዱስ ዝበሃል ወሓይዝ ኣብ ውሽጥኻ ኣሎ። እወ፣ እቲ ነገር ብዙሕ ዓመታት ወሲዱ እዩ። ንዓኻ እዩ ከምኡ። ነቲ ውሽጥኻ ዘሎ ወሓይዝ ግን ናይ መዓልታት ጉዳይ እዩ። ኣቲ ህቦቡላ ዝደፍአኪ ዘይተጸናናዕኪ ሕዝንቲ፣ ኣነ ነእማንኪ ብሰጲሮስ ብህያኪንቶስ ብዝኸበረ ኣእማን እንደገና ክነድቀልኪ እዩ ዝብል። ዝፈረሰኪ ነገርስ ንልብኺ ከይሕዞ ብዘይነበረ ጽባቐ እንደገና ክነድቀልኪ እዩ ዝብላ ዘሎ። ስለዚ እንታይ ኣይትኹኒ፣ ተስፋ ኣይትቑረጺ፣ ካብ ትማሊ ጽባሕ ደሓን ክኸውን እዩ ዝብላ ዘሎ። ኣለኹም ኣብዚ ቤት ምሳይ? ነቲ ጎንኻ ዘሎ ተስፋ ከይትቆርጽ በሎ። ዝወደቐ ይውደቕ በሎ። ዝተባላሾ ይባላሾ በሎ። ነገር ግን በሎ፣ ናትካ ነገር በሎ፣ ብዝበለጸ ክህነጽ በሎ። ተስፋ ኣለካ በሎ። ተስፋ ኣለኒ በሎ። ኣብዚ ቤት ኣለኹም ምሳይ? እቲ መንፈስ ምሳኻ ክሳዕ ዘሎ እመነኒ፣ ዝበለጸ ፊቸር እዩ ዝጽበየካ ዘሎ። እቲ መንፈስ ኣብ ውሽጠይ ክሳዕ ዘሎ እመነኒ፣ ዝበለጸ ስራሕ እዩ ዝጽበየኒ ዘሎ። መንፈስ ቅዱስ በሎ፣ እስኻ ኣባይ ከለኻ በሎ፣ ተስፋ ኣይቆርጽን እየ በሎ። እስኻ ኣባይ ከለኻ በሎ፣ ዝወደቐ ይውደቕ፣ ዝተባላሸወ ይባላሾ፣ ኣነ ግን ተስፋ ኣይቆርጽን እየ፣ ክቕጽል እየ ንቕድሚት በሎ። በቃ ኣይብልን እየ በሎ። Listen, listen. ጴጥሮስ ክጋገ ከሎ መሊሱ ደው ዝብል ኣይመስልን እዩ ነይሩ። ጴጥሮስ ንጎይታ ክኽሕዶ ከሎ መሊሱ ሰብ ዝኸውን ኣይመስልን እዩ ነይሩ። ኣለኹም ኣብዚ ቤት ምሳይ? ጴጥሮስን ይሁዳን ሓደ ዓይነት ኣከሓሕዳ እዮም እኮ ከሒዶም። እቲ ስለ ዘትሓዞ ጥራሕ ኢና ንርኢ ዘለና። እቲ እውን ረጊምዎ እዩ፣ ዝገደፈሉ የብሉን። ግን ኣብቲ ብዙሕ ዝተባላሸዎም ግዜ፣ ኣብቲ ጽብብ ዝበሎም ግዜ፣ ይሁዳ ተስፍኡ ተወሲዱ፣ ጴጥሮስ ግን ምስ ተስፍኡ ኮይኑ እዩ ነቢዑ። ሃሎ፣ ሃሎ፣ ስምዑኒ። ጳውሎስ ቅድሚ 2000 ዓመት ክነብር ኣዝዩ ኣገዳሲ ሰብ ዝገበሮ ንቅድሚ 2000 ዓመት ዝኸውን ሰብ ስለ ዝነበረ እዩ። ሎሚ ንስኺ ብህይወት ምህላውኪ ነዚ ግዜ እዚ ባዕልኺ ስለ ዝመረጽኪ ኣይኮንክን። ኣብዚ ግዜ እዚ ክትውለዲ ስለ ዝሓሰብኪ ኣይኮንክን። By God's agenda ግን ነዚ ግዜ ኢምፖርታንት ስለ ዝኾንኪ ኢኺ ዘለኺ። ምህላውካ ኣብዚ ዘመን ጥራሕሲ ካብ በደልክን ኣበሳኽን ዝሓለፈ ኣገዳስነት ኣለኪ። ግደፍ ኣሜን በለኒ። ጽን ኢልኩም ስምዑኒ። ፓውል ኣብ ዘመኑ ንቤተ ክርስቲያን ዝገደፈላ የብሉን። ዋይ ጋድ ነዚ ኩሉ ተጸሚምዎ እንድሕር ኢልኩምንስ ካብቲ ዘባላሽዎ ዝነበረ ንላዕሊ ዘጸብቖ ሰናይነት ተቐሚጡሉ ስለ ዝነበረ እዩ። ሰብ የለን ኣብቲ ቤት ምሳይ። መልእኽቲ ኣለኒ ሎም መዓንቲ። ካብቲ ዘባላሸኹሞ ንላዕሊ ተጥዕይዎ ብዙሕ ሰናይ ነገር ስለ ዘሎ፣ እቲ ብሕጂ ትገብርዎ ይበልጽ ካብቲ ትማሊ ዘባላሸኹሞ። ስለዚ ኣገደስቲ ኢኹም ኣብ ዘመን እዚ። ግደፉ ኣሜን በሉኒ። እወ፣ ሰብ ኣብ ቅድሚኡ ዘሎ ስለ ዝርኢ ጃጅ ገይሩ በላሊዑ ወዲእኩም ኣሎ። By God's eyes ግን ብራዘር, you will move forward. ፓውል ናብ ቤት ኣምላኽ ምስ ተመለሰ ማንም ክርስቲያን ኣይቀርቦን እየ ኢሉ። ግንከ ልዕሊ ማንም ንክርስቲያናት በረኸት ናይ ሰማይ እዩ ነይሩ። ኣቱም ሎሚ ደኺምኩም ዘለኹም፣ ኣቱም ሎሚ ብዙሕ ኣባላሽኹም ዘለኹም፣ ኣቱም ሎሚ ብዙሕ ተጋጊኹም ዘለኹም፣ ብሕጂ ተጥዕይዎ ብዙሕ ሰናይ ነገርኩም ይበዝሕ። ስለዚ ተገድሱ ኢኹም። ስለዚ ተድልዩና ኢኹም። ስለዚ ኣገደስቲ ኢኹም። ነቲ ጎንኻ ዘሎ ኣገዳሲ እዩ በሎ። ክልተ ሰለስተ ነገር ቀልጢፈ ክነግረኩም ደልየ ኣለኹ። ትሕዙኒ ኣለኹም ሓሳበይ? ጽቡቕ ኣለና? ኣንደርስታንድ ትገብሩኒ ኣለኹም? ነቲ ጎንኻ ዘሎ ጠምተኒ በሎ። ኦ፣ ብዙሕ ጌጋ ትፈልጠለይ ትኸውን ኢኻ በሎ። ብዙሕ ናተይ ዘይትፈልጦ ሰናይ ነገር ግን ኣብ ቅድሜኻ ኣሎ በሎ። ኣታ ድገመሉ፣ ሓወይ ጠምተኒ በሎ። እወ፣ ብዙሕ ውድቀት ርኢኻለይ ኢኻ በሎ። ብዙሕ ትንሳኤ ግን ይጽበየካ ኣሎ፣ ብሕጂ ትሪኦ በሎ። ኣዛታ ላባ፣ ድገመሉ፣ ሓወይ ጠምተኒ በሎ። ብዙሕ ኣበሳ ርኢኻለይ ኢኻ በሎ። ንኣበሳይ ከም ዘይነበረ ገይሩ ዘረስዕ ሰናይ ግን ይጽበየካ ኣሎ በሎ። ኣታ ክቕጽል የበለኒ፣ ክቕጽል የበለኒ በጃኻ፣ ክቕጽል የበለኒ ብዚ ቤት ተለኻ። ኣራባ ሃስታ ላባ እያ። ኣነስ ክቕጽል እየ። ሓሲብኩም ዶ ትፈልጡ? እንዳተጋገኹም ንምንታይ ኢኹም ትቕጽሉ ዘለኹም? ንጽባሕ ኣገደስቲ ስለ ዝኾንኩም እዩ። እንዳኣበስኩም ንምንታይ ኢኹም ትቕጽሉ ዘለኹም? ንጽባሕ ኣገደስቲ ስለ ዝኾንኩም እዩ። ኣብ በቃ ዝበልኩምለን መዓልታትሲ መን እዩ እንደገና ቀጽሉ ኢሉ ስሒቡኩም? ጽባሕኩም እዩ ስሒቡኩም። ሃሎ፣ ሃሎ፣ ኣለኹም ኣብዚ ቤት ምሳይ? ዝተለዓለ ንፋስ ኣብ ልዕሌኺ ይለዓል። ዝተለዓለ ጸላኢ ኣብ ልዕሌኺ ይለዓል። ንጽባሕ ኣገዳሲ ስለ ዝኾንኪ ክትሓልፊ ኢኺ። ነቲ ጎንኻ ዘሎ ሒዝካ ሓወይ በሎ፣ ኣጆኻ በሎ። ሰማይ ከቐጽለካ እዩ በሎ። ሰማይ ጸጋ ከብዝሐልካ እዩ በሎ። ሰማይ ክረድአካ እዩ በሎ። ሓወይ ኣጆኻ በሎ። ተስፋ ኣለካ በሎ። ጽባሕ ንዓኻ እየ ክርኢ በሎ። ኣብ በረኽቲ ክረኽበካ እየ በሎ። ኣብ ክብሪ ክረኽበካ እየ በሎ። ደኣምን ሰብ ኣሎ ኣብዚ ቤት ምሳይ? ሎሚ ከምዚ ኢልና ኣብ ጎንና ንሪኦም ዘለና መንእሰያት ጽባሕ ከምዚኣ ኢልና ምርኣይና ኣይተርፈናን እዩ። By the grace of God. ነቲ ጎንኻ ዘሎ by the grace of God በሎ። By the grace of God በሎ። ካልኣይ ቆሮንጦስ። ሃሌሉያ። ሃሌሉያ። እቲ ጉዕዞ ቀጻሊ እዩ ብሩኻት። ጌና ኢኹም ዘለኹም፣ ብዙሕ መንገዲ ጽበየኩም ኣሎ። ህድእ በሉ፣ ክትቅጽሉ ኢኹም፣ ኣጆኹም። ካልኣይ ቆሮንጦስ ምዕራፍ 4 ጥቕሲ 8ን 9ን። Thank you, Jesus. ብኹሉ ወገን ንጽቀጥ ግናኸ ኣይጸበናን። ኣለኹም ኣብዚ ቤት ምሳይ? እንገብሮ ይጠፍአና ግናኸ ተስፋ ኣይንቐብጽን። ንስጎግ ድርብያት ግና ኣይኮናን። ይደፍኡና ግናኸ ኣይንጠፍእን ኢና። ሰብ ኣሎ ኣብዚ ቤት ምሳይ? ድሕሪ ምድፋእስ ግና ተቐሚጣ ኣላ። ድሕሪ እንገብሮ ይጠፍአናስ ግና ተቐሚጣ ኣላ። ንምንታይ ግና ተቐሚጣ ትፈልጡ ዲኹም? ቀጸልቲ ስለ ዝነበሩ እዮም። እንገብሮ ይጠፍአና ግና ኣዙላ ሃታ ያላቦሳ ኣለኻ ኣብዚ ቤት ምሳይ? እስከ ግና እስከ በለኒ። ብኹሉ ክጸበኒ ይኽእል እዩ በለኒ። ግና ኸ በለኒ። ተስፋ ኣይቆርጽን እየ። ምዃን ክኣብየኒ ይኽእል እዩ በለኒ። ግና በለኒ። ክቕጽል እየ ኣነ። ኣታ ኣሜን በለኒ፣ ኣሜን በለኒ፣ ኣሜን በለኒ። እስከ ብእምነት ተሲእኩም ግና እስከ በሉ። ድገሙለይ፣ ግና በሉ። ኣነ ክቕጽል እየ በሉ። ክጸበኒ ይኽእል እዩ በለኒ። ግና ኸ በለኒ። ተስፋ ኣለኒ። ምዃን ክኣብየኒ ይኽእል እዩ። ግና ኸ በለኒ። ንቕድሚት ክደፍእ እየ። እረ ክደፍእ እየ። እረ ክቕጽል እየ። ነቲ ጎንኻ ዘሎ ሰጉም በሎ። ሃሌሉያ። ክትቅጽል ኢኻ በሎ። ሰጉም በሎ። ክትቅጽል ኢኻ በሎ። ኣነ ሰባት ደልየ ኣለኹ ኣብዚ ቤት። ነቲ ጎንኻ ዘሎ ሓዞ፣ በጃኻ ሓዞ፣ ሓወይ በሎ። ብዙሕ ኣባላሺና ንኸውን ኢና በሎ። ግና ኸ በሎ፣ እቲ ህይወት ክቕጽል እዩ በሎ። ሰጉም፣ ሰጉሙ ንቕድሚት። ኣለኹም ኣብዚ ቤት ምሳይ? እንደገና ድገመሎ፣ ሓወይ በሎ። ብዙሕ ነገር ፈሪሱና ይኸውን እዩ በሎ። ግና ኸ በሎ፣ ተስፋ ኣይንቖርጽን ኢና። ድገመሎ፣ ሓወይ በሎ። ድገመሎ፣ ሓወይ በሎ። ብዙሕ ጌጋ ውሳነ ወሲንና ንኸውን ኢና በሎ። ግና ኸ በሎ፣ ጸጋ ኣሎ በሎ። ኣራባሃስ ተላባ። ድገመሉ፣ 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 ሓወይ በሎ። ሓወይ በሎ። ምናልባሽ ሎሚ ጸልሚቱና ይኸውን እዩ በሎ። ግና ኸ በሎ፣ እግዚኣብሔር ብርሃንና እዩ በሎ። ኣታ ድገመሉ፣ ሓወይ በሎ። ሓወይ በሎ በጃኻ። ምናልባሽ ሎሚ ይሳቐ ይህሉ እየ በሎ። ግና ኸ በሎ፣ ሰሓቕ ኣሎ ቅድመይ በሎ። ኣይ! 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 ሸለባሃስታ ለበሄድያታይ ሴቴሜንተ ብራድያታይ ሌኮስ ኤብራስተ ፔሊያኖ ሳታያ። በኢየሱስ ስም ክትቅጽል ኢኻ። በኢየሱስ ስም ክትቅጽል ኢኻ። በኢየሱስ ስም ክትቅጽል ኢኻ። በኢየሱስ ስም ክትቅጽል ኢኻ። ሰይ! ኣይ! ክቕጽል እየ፣ ክቕጽል እየ፣ ክቕጽል እየ፣ ክቕጽል እየ፣ ክቕጽል እየ፣ ክቕጽል እየ፣ ክቕጽል እየ። ሰይ! ሰይ! I will move by the grace of God. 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 ኣገልግሎተይ ክቕጽል እዩ በሎ። ናብራይ ክቕጽል እዩ። ህይወተይ ክቕጽል እዩ። ክቕጽል እዩ፣ ክቕጽል እዩ። I will never give up. ኣምላኽ ክረድኣኒ እዩ። I will never give up. ፓጃስ፣ ፓጃስ። I will never give up. ኣምላኸይ ምሳይ እዩ። ተስፋ ኣይቆርጽን እየ። ኣምላኸይ ምሳይ እዩ። ከልዕለኒ እዩ። ኣምላኸይ ምሳይ እዩ። ከቐጽለኒ እዩ። ኣምላኸይ ምሳይ እዩ። ክደፍኣኒ እዩ። ኣምላኸይ ምሳይ እዩ። ጸጋ ከብዝሐለይ እዩ። እንደ መሸ አይቀርም፣ ሌሊቱ ይነጋል። እግዚአብሔር ከኔ ጋር ነውና እቀጥላለሁ። ታሳፖራ ሃታይ። እወ ተዓንቂፈ ይኸውን እየ፣ ግን ክቕጽል እየ በሎ። እወ ሰንከልከል ኢለ ይኸውን እየ፣ ግን ክቕጽል እየ በሎ። ሲረባሃስ። ደው ኣይብልን እየ፣ ደው ኣይብልን እየ፣ ደው ኣይብልን እየ፣ ደው ኣይብልን እየ በሎ። ደው ኣይብልን እየ፣ ክቕጽል እየ፣ ደው ኣይብልን እየ። እቲ ዕዮ ጌና እዩ፣ እቲ ጉዕዞ ጌና እዩ።